ኣብ ሊባኖስ ብዝካየድ ዘሎ ግጭት ብዙሓት ኤርትራውያንን ኢትዮጵያውያንን ኣብ ከቢድ ስግኣት ከም ዝርከቡን ካብቲ ሃገር ንኽወጹ ሓገዝ ከም ዘድልዮምን ገሊጾም ዜጋታት ሊባኖስ ካብቲ ከባቢ እናወጹ እቶም ምስኣቶም ዝሰርሑ ዝነበሩ ኤርትራውያንን ኢትዮጵያውያንን ግን ኣብቲ ከባቢ ክተርፉ ይግደዱ ከም ዘለዉ እቶም ግዳያት ሓቢሮም ኣለዉ ሓንቲ ሳይዳ ኣብ እትበሃል ገጠር ክትነብር ጸንሐት ኢትዮጵያዊት ማዕከን ዜና ቢቢሲ ኣብ ዝሃበቶ ሓበሬታ ከንቀሳቕሰና ዝኽእል ሕጋዊ ወረቐት ዘይብልና ብዙሓት ስለ ዘለና ካብዚ ዓዲ ወፂና ናብ ሃገርና ንኽንኣቱ በጃኹም ድምፂ ኾኑና ክትብል እያ ተማሕፂና እስራኤል ኣብ ርእስቲ ንነዊሕ እዋን ከም መቐናቕንታን ጸላእያን እትርእዮ ሕዝብላህ ንወተሃደራውን ፖለቲካውን መሓውራቱ ዕላማ ዝገበረ ኣመና ጽዑቕ ደብዳብ ነፈርቲ ኣብ ሊባኖስ ከተካይድ ምጽናሓ ዝፍለጥ እዩ ድሕርዚ ኣብ ቀረባ እዋን ዝተጓሃረ ንሓደ ሰሙን ጸንሐ ርኡይ ግጭት ከዓ እቲ ውግእ ናብ ሰፍሐ ከባቢ ከይልሕም ዓብ ስግኣት ኣሎ እስራኤል ኣብ ልዕሊ በይሩትን ደቡባዊ ሊባኖስን ንሓያሎ መዓልታት መጥቃዕቲ ነፈርትን ከበድቲ ብረትን ከተካይድ ድሕሪ ምጽናሓ ሰራዊታ ኣብ ልዕሊ ሕዝብላህ ውሱንን ከባቢያውን ዕላማ ዝገበረ ናይ መሬት ወራር ከም ዝጀመረ ኣፍሊጣ እያ ብሰንኪ ዝድማዮም እቶም ኣብቲ ሃገር ኣብ ከቢድ ስግኣት ዝነብሩ ዘለዉ ኤርትራውያንን ኢትዮጵያውያንን ነናብ ዓዶም ክወፁ ዝምልከቶ ዝኽእል ትካል ወይ ማሕበረሰብ ክሕግዞም ከም ዝደልዩ ነዛ ማዕከን ገሊጾም ዘለዉ መንግስቲ ኢትዮጵያ ብዛዕባ ዞም ኣብ ሊባኖስ ዘለዉ ዜጋታት ኣመልኪቱ ኣብ መጀመርያ ዝሕጂ ዘሎ ግጭት ኣውፂኡ ኣብ ዝነበረ መግለጺ ነዝኾነ እንተታት ድልዋት ኮይኖም ንኽጸንሑ ኣብ ቆንስል ኢትዮጵያ ኣብ በይሩት ተመዝጊቦም ክጸንሑ ጻውዒት ኣቕሪቡ ነይሩ እዩ ኣብ መጀመርታ እዚ ኩናት ከዓ ሚኒስትሪ ወጻኢ ጉዳያት ኢትዮጵያ ዜጋታት ብህጹጽ ክነውፅእ ዘገደደና ኩነታት ኣይተፈጥረን ኣሎ ኢሉ እኳ እንተነበረ መዝሕጂ ዘሎ ሓድሽ ምዕባለታት ግን ዝኾነ ዝሃቦ መግለጺ የለን ኣብ ዝዋን ኣብ በይሩት ኣብ ከቢድ ሻቑለት እትርከብ ሓንቲ ኢትዮጵያዊት ኣብ ዝሃበቶ መግለጺ ኣብቲ ሃገር እንርከብ ኩላትና ስደተኛታት ኣብ ሕማቕ ኩነታት ኢና ዘለና ዛጊት 45 ኢትዮጵያውያን ከም ዝሞታ ዘይተረጋገጹ ብዙሓት ግዳያት ክህልዉ ከም ዝኽእሉን ሓበሬታ ኣለና ዜጋታት እቲ ሃገር ብሰንኪ ዝተፈጥረ ስግኣት ካብ ዝነብሩሉ ከባቢታት ይሃድሙ እኳ እንተለዉ ብዙሓት ኤርትራውያንን ኢትዮጵያውያንን ግን ነዛ ኣጋጣሚ ከም ዘይተዓደልያ እትገልጽ ገሊኦም ኣብዚ ድኳን በፂሕና ክንመጺና ኣብዚ ጽንሓና ይብሉና እሞ መፍትሕ ዓጽዮምን ከም ዝኸዱ ገሊኦም እውን ናይ 4 ወርሒ ሓራሳት ከይተረፋ ብዘይ መግቢ ዝተን መደቀስን ኣብ ጽርግያ ደርብዮምን ከም ዝኸዱ ግዳያት ከም ዝኾናን ሓቢራ ነሰብ ተወሳኺ ኣብ ጽርግያ ዝረኸበተን ናብ ኤምባሲ ኢትዮጵያ ወሲዳ ከም ዝተሓባበሩውን ክትገልጽ እንከላ ኣብዚ ዘሎ ሓበሻን ሓድሕዱ ይተሓጋዝ ኣሎ ክትብልውን እቲ ኩነታት ትገልጽ ኣብ ገማግም ባሕሪ ሶማል ኣብ ዳህሳስ ነዳዲ ክትነጥፍ ምዃና ተገሊጹ ዘሎ መርከብ ጽባሕ ቀዳም ናብ ሶማል ገጻ ከተቐንዕ ምዃና ዕላዊ ኮይኑ እዛ መርኣያ ናይቲ ኣብ መንጎ ሶማልን ቱርክን ዘሎ ጥቡቕ ዝምድና ምዃና ዝገለጸላ ዘሎ ኣብ ባሕሪ ኣብ ምድህሳስ ነዳዲ እትነጥፍ መርከብ ናብ ቱርኪ ኣብ ትበጽሓሉ እዋን ኣብ ህንዳዊ ውቅያኖስ ገማግም ባሕሪ ሶማል ዕቑር ሃብቲ ነዳዲ ዝርከበሉ ቦታታት ከተናድያ ከም ዝፍለጥ ሶማልን ቱርክን ኣብ መዳይ ምድህሳስ ነዳድን ባህርያዊ ጋዝን ምትሕባር ክገብራ ተሰማሚዐን ዝነበራ ኮይነን ቱርኪ ከዓ ኣብ ገማግም ባሕሪ ሶማል ኣብ ምድህሳስ ነዳድን ጋዝን ንኽትነጥፍ ብወገን ሶማል ፍቓድ ተዋሂብዋዮ ሶማልን ቱርክን ብጀካ ኣብ መዳይ ባህርያዊ ጋዝን ነዳድን ኣብ ወተሃደራዊ መዳይ እውን ስምዓት ዘለወን ምዃኑ ዝፍለጥ ኮይኑ ቱርኪ ከዓ ኣብ መቓዲሾ ንሶማላውያን እትዕልመሉ መደበር ከም ዘለዋ ይፍለጥ بريزيدنت الصومالية حسن شيخ محمود إثيوبيا أب صوماليا علق نمفتار كونيلا بزح ما يعويرز أن حديقاتات تخفت على بمبال قبل عدتها بقداي صومالي لاند زي تقادوا زل إثيوبيا حدش كس مسريتو أمام كلتين هاجرات وطره زقادت كونتات فتير زلا بريزيدنت الصومالي حسن شيخ محمود مسحنته زي إيكونوميست تبهل مع كان أبز جبرك على محتتيو علق زمل كبابيتات صومال زرس إلتات بمرأي زي علق إثيوبيا فتس إما تقبل زت زاربة بريزيدنت الصومال ኢትዮጵያ ኣብ ጥቃቲ ንኽልቲአን ዘዳውብ ከባቢታት ዘሎ ዲጋታት ብምኽፋት ናብ ሶማል ልዕል ዓቐን ወሓይስ ከም ዝኣቱ ጌራያ ዕልቕልቕ ትፈጥር ዘላ ኢሉ ንሱ ብተወሳኺ ኣብ ዶባት ክልቲአን ኢትዮጵያ ዓሌት ሰረት ዝገበረ ዕጥቃዊ ጎንፂ ዘካይዱ ዘለዉ ምልሻታት ሶማል ኣጽዋር ትሕግዝ ኣላ ክብል እውን ከሲሱ ኣሎ እቲ ኣጽዋር ኣብ ኢድ አልሸባብ ክወድቕ ይኽእል ክብል እውን ስኩፍቶ ገሊጹ ፕሬዚደንት ሶማል ሓሰን ሼክ መሐሙድ ብተወሳኺ ኢትዮጵያ ኣብ ሶማልያ ንዝርከቡ መራሕቲ ዝተፈላለዩ ዓሌታትን ተቃወምቲ ፖለቲከኛታትን አንጻርቲ ናብታ ሃገር ክዋፈር ዝኽእል ሰራዊት ግብጺ ትጎስጎስ ኣላ ክብል እንከሎ ሃገር ሶማል እንድሕር ተገዲዳ ከዓ እቶም ኣብ ኢትዮጵያ ዝርከቡ ብሔረ ሶማል ከጥቀም ከም ትኽእል ዘመልክት መግለጺ ሂቦ ብኻልእ ኣዘራርባ ድማ ሓሰን ሼክ መሐሙድ ንኢትዮጵያ በቶም ኣብ ውሽጢ ሃገራት ዝርከቡ ብሔረ ሶማል ከፈራርሕዩ ተሰሚዑ ዘሎ
زحجي زوهاب زلو مجلس حسن شيخ محمود أمونغو سوماليان إثيوبيان بقداي سوماليلاند حيال دبلوماسياو وطرة فتيرو أبزلو واللؤوان كوينو سومالكا مزقبس زلو الركب يحيلا أبزلاتو اللؤوانيو كم ذكر قبصي أبز حلفك قرب أوان بمنقده نفرتن مراقبن غيرا ناب سومال أصوارات سيدا نيرايا إثيوبيا نززق أوان مغلا استاد كتوتس انكلا اتي بقبص ان سومال زوهاب زلا أصوارات دما أبئيد الشباب كودق يخيلي بمبال أتنكيقيا بمقنيات مبل 75 عمت هاجراو معالت تشاينا بوغن إيرترانا يوهانا ملأخت 5 سددت غاليسو منستر زينا إيرترا زرقيحو أبزل صحف بريزيدنت سياس بمقنيات مبل 75 هاجراو معالتي نا بريزيدنت شي جينبين بمنقود دما ناب حزبن منقسن تشاينا نا يوهانا ملأخت سديدو أب ملأختو حزباويت ريبابليك تشاينا أبز حلفة عسرتات عمتات نزمزقبو تخلو مديا وغسغاس زلوا أدناقوت بمقلاص إزي نبوزحات هاجرات دوباوي نفق أكبي تقلوان دركوخيتن فتيرو كم زلو غاليصو اموداتا كلتاو زمدنان متحغازن إيرتران حزباويت ريبابليك تشاينان اب مصاي بزبلص كم زمعبل زلو صنع امنت غاليصو بمبال نتنا بريزيدنت تشاينا شي جينبين زلاخو ملختي زرغيحلا بروفيشنال تقدماي شامبيون إيرترا كلتا شحن إسان 4 ناتنيال تسفاصيان مس أمريكاويت غانتا ليدل تريك نزحلفه كلتا عامتات دحر مصنح مس اسبانياويت غانتا موفيستار كساب كلتا شحن 26 نخلتا عامت زصنحو وعل كم زختمه اتا غانتا افليتا اب كلتا شحن 20 مس هاجراويت غانتا بمخان كومخا اب كلتا شحن 20 كلتن مسيتالاويت غانتا درون هوبر اندرونيجيا كاتولي بمخان كلتا غزيه تعوات بچاماليا زرواندا كخون زخال ناتنيل مس غانتا ليدل تريك بمخان عبيت عواتات كحافسكي ناتنيل اب تركل التشحن 24 اب أستراليا بستخيده ني حدا معلت كلاسيك وددر كالاي كوين موصو زكريو بحفش ناتنيل اب كل التشحن 24 اب 40 حدا ني وددر معلتات 423 كيلومتر بمزوار 443 نطبي كوهل الكيليو اب كل التشحن 23 ون نسوسان 4 معلتات او وددر تصميدو 9320 كيلومتر بمزوار 333 نطبي نعو نغانتو نهاغورن كوهل الكيليو اتا غانتا امر بحبريتا اب زرغحته نينكو عد حمص خا صحف ناتنيل تسفاصيون مستا استات 50 عمد عدمه زلوا غانتا كصنبر زخاله قدامي افريقاو مخونه غليصا كم زفلت شامبيون عالم كل تشحن 25 ابتا ناتنيل كل تغزيه تعوات بچاماليا زخونلا هاجر رواندا يخكيد اب درجه وورلد تور اتركب غانتا موفيستار كم بعل نايرو كوينتانا فرديناند غافيريا أليكس أرامبورو جوهان جوكوبسون ديفيد سوموليان ألبرت لوريسن زامسلو سميات تقدم تزحقفت عباي غانتايا نحجز تدالو الزيناتات إزينيرو بكالك سب نرغب سلام نعخم